ካፕቲናቱ ግዝአትን ስልጣንን ነፃ መሆን ምስኮና ሰይጣን ዝጥቀመሉ መገዲ ፍርሂዩ ስለዚህ ነቲ ንሱ ዘፈራርሆ ፍርሂ ወይ ድማ ናይ ቀደም ህይወት እናዘከርና ከምዚ ከይገብረኒ ኢልና ገለ ከይገብረና ጸላኢ ክንፈርህ አይግባአናን ብርግጽዩ ናይ ሰይጣን አካይዳ ናይ ሰይጣን ግዝአት ጭካነ ዝተመልኦ ሰላም ዘይብሉ ፍርሃት ዝህብ ኣብ ባርነት ወይ ድማ መግዛእቲ ዘመጽዩ ክርስቶስ ግን ልዕልዩ ዝለዓለ ስልጣን ስለዝሃበና ክንፈርሆ አይግባአናን በቲ ክርስቶስ ዝሃበና ትብዓት ካብቲ ናይ ፍርሃት ባርነት ተናጊፍና ኢና ናይ ክርስቶስ መንፈስ ናይ ትብዓት መንፈስ እምበር ናይ ፍርሂ መንፈስ አይኮነን ሰይጣን ንሰብ ዝገዝአሉ መገዲ ፍርሂዩ ክርስቶስ ድማ ናብኡ ዘቕረበና መገዲ በቲ ንሱ ዝሃበና ትብዓት እዩ ንሱ ብዝሃበና ትብዓት ነቲ ናይ ጸልማት ኃይል ኩሉ እናሰዓርና ምስኡ ብሓጎስ ክንመላለስ እዩ ጎይታ አጻውዑና ዘሎ ስለዚ ንፍርሃት ባርያ አይኮንኩን ኢልና ህይወትና ምስ ክርስቶስ ከብር ክርስቶስ ዝሃበና ትብዓት ድማ ውሽጥና ክንገልጾ ይግባአና እዩ ጎይታ ገልጾ ከሎ ካብ ሰማይ ተደርብዩልና ከም መብረቕ ካብ ሰማይ ክወድቕ ከሎ ርኢኹ ይብለና ጸላኢ ከም ዝተደርበየ ከም ዝወደቐ ይነግረና ኣሎ ደና ድማ ኣብ ልዕሊ ተመንን ዕንቅርቢትን ስልጣን ሂበኩም ኣለኹ ኣብ ትሕቲ ኣእጋርኩም ክግርገጽ ስልጣን ሂበኩም ኣለኹ ይብለና ኣሎ ስለዚ ክርስቶስ ብዝሃበና ስልጣን ክንገዝኦ እምበር ክንፈርሆ አይግባአናን እዩ ትሕቲ ኣእጋርና ኣምላኽ ከም ዝደርበየልና ክርዳእና ይግብኦ እዩ ስለዚ ክርስቶስ ብዝሃበና ስልጣን ኣብ ልዕሊኻ ስልጣን ተሂቡንሎ ኢልና ነቲ ናይ ጸልማት ኃይሊ ኩሉ ክንገዝኦ ክንእዝዞ ኣብ ልዕሊኡ ክንስልጥን እዩ ዝግባአን ሮሜ ምዕራፍ 8 ካብ ቁጽሪ 14-15 ንስኻትኩምሲ ነቲ ብኡ ጌርና አባ አቦ ኢልና ንጽውዓሉ መንፈስ ውልድነት ኢኹም ተቀበልኩም እምበር መንፈስ ባርነት ከም በሐድሽ ንፍርሃት አይተቀበልኩምን ስለዚ እቶም በመንፈስ አምላኽ ዝምርሑ ዘበሉ ንሳቶም ውሉድ አምላኽ እዮም ይብል በመንፈስ አምላኽ ዝምርሑ ዘበሉ ውሉድ አምላኽ እዮም ስለዚ መንነቶም ምስ አምላኽ ስለዝኾነ እቲ ናቶም ማዕረግ ድማ ናይ አምላኾም ናይ አቦኦም ማዕረግ ስለዘሎ ዘፍርህ ነገር ዝገዝኦም ናይ ፍርሃት ባርነት ኣብ ህይወቶም ክህሉ የብሉን ይብለና